ሰላም፣ ከመይ ትጸንሑ ክቡራት ተዓዘብቲ? ንሎሚ ዘዳለናዮ እዋናዊ ዛዕባ ሒዝና ቀሪብና ኣሎና። ምክትታልኩም ምዕድም። ሰነፍ፣ ነዳይ፣ ፈራሕን ስሱዕን መዝገበ ቃላት ድኹም መሪሕነት እየን ተባሂሉ። ፖለቲካዊ መሪሕነት ናይ ገዛእ ርእስኻ ባህግን ውልቀ ናይ ስልጣንካ ጥሙሕነትን እትጥቀመሉ መስርሕ ዘይኮነ፣ ንህዝብኻ ናይ እትመርሐሉ ዘለኻ ሃገር ሉዓላውነትን ግዝኣታዊ ሓድነትን እተረጋግጸሉ ኣገባብ ብምዃኑ፣ ሓቀኛ መሪሕነት ንሃገራዊ ረብሓ እሙን ምዃን፣ ንሃገራዊ ባህልኻ ሕብረተሰብካን ምኽባርን ንሓበን ህዝብኻ ሃገርን ምክልኻልን እዩ ዝበለ እቲ ኣብ ሬድ ሲቢኮን ዝተጻሕፈ ጽሑፍ፣ ነቲ ፕረዚደንት ኢሳያስ ኣፈወርቂ ምስ ማዕኸናት ዜና ውሽጢ ሃገር ኣብ ዝገበሮ ቃለ መሕተት፣ ንመሪሕነት መንግስቲ ኢትዮጵያ ንምግላጽ ዝተጠቀመለን ቃላት ሰነፍ፣ ነዳይ፣ ፈራሕን ስሱዕን ኣብ ፖለቲካዊ መሪሕነት እንታይ ከም ዝትንተን ኣብ ዘቕረቦ ጽሑፍ ዝትንትን ብሰፊሑ ዘትይሉ። ከም ሉዓላውነት፣ ግዝኣታዊ ሓድነት ዝኣምሰሉ ክብርታት ሓደ ሃገር ሕምረት ሓደ ፖለቲካዊ ሰረተ እምነት ኮይኖም፣ ሓደ መሪሕነት ንፖሊሲታት ሓንቲ ሃገር ከም ሕርያ ዘይኮነ ከም ግዴታ ወሲዱ ክሰርሐሎም ዘገድዱ ብዘይተወፋይነት፣ መስዋእትነትን ግብራውያን ከም ዘይኮኑ ዝገለጸ እቲ ጽሑፍ፣ ነዚኣቶም ዘየማልእ ፖለቲከኛ ናይ ብሓቂ ቅኑዕ መሪሕነት ከም ዝጎደሎ መርኣያ እዩ ክብል ኣስሚሩሉ። ንሉዓላውነት፣ ግዝኣታዊ ሓድነት፣ ሃገራዊ ባህሉ፣ ክብርታት ሃገር ንምኽባር ዘይሰርሕ መሪሕነት ስልጣኑ ስሙ ዝሓዘ ንኣንጸባራቒ ናይ ፖለቲካዊ ቃላት ምጥቃምን ናይ ዕላማ ካልኦት ምግዛእን መርኣያ ናይ ሓደ ዝነደየን ዝሰነፈን ዝፈርሐን ዝሰስዐን መሪሕነት እዩ ይብል። ሓደ ዘይበቕዐ መሪሕነት ንሉዓላውነት ይሸይጥ፣ ግዝኣታዊ ሓድነት ኣብ ዋጋ ዕዳጋ የእቱ፣ ሃገራዊ ረብሓ ኣብ ሓደጋ ሸሚሙ፣ ዜጋታቱ ጉዳይ ብምግባር ንኹሉ ጸገማት ኣብ ዝባን ህዝቢ ዝድርቦ መሪሕነት እዩ። እቲ ጽሑፍ ኣብ መግለጺኡ፣ ቀዳማይ ሚኒስተር ኣብይ ኣሕመድ ዝኽተሎ ዘሎ ናይ ምሕደራ ኣገባብ ነዚ ልዕል ኢሉ ዝተገለጸ ክብርታት ዘየተግብር ውዱቕ መሪሕነት እዩ ክብል ብምግላጽ፣ መንግስቱ ንረብሓታት ሕቡራት ኢማራት ዓረብ እሙን ብምዃን፣ ስድራ ቤት ሼኽ ዛይድ ብምግልጋል፣ ከም ኢማራታዊ ወደባት ይሰርሕ ምህላዉ ይሕብር። ይኹን ደኣ እምበር፣ ኢትዮጵያ ብኣንጻሩ ኣብ ዘይውዳእ ኹናት ሓድሕድ ተሸሚማ፣ ብቁጠባዊ ቅልውላው ተሓሚሳ፣ ኣብ ዞባውን ኣህጉራውን ዲፕሎማስያዊ ዝምድናታት ተዳኺማ፣ ምስ ጎረባብቲ ሃገራት ሕማቕ ስም ኣብ ምትራፍ ተጸሚዳ እትርከብ ምህላዋ ገሊጹ። ኩነታት ኢትዮጵያ ከምዚ ኢሉ እናሃለወ ግና፣ ምምሕዳር ኣብይ ኣሕመድ ንዘቤታዊ ጸገማቱ ኣብ ምፍታሕ ኣብ ክንዲ ዝዋፈር፣ እታ ሃገር ብዘብለጭልጭ ናይ ልምዓት መብጽዓታት መሊእዋ ይርከብ ምህላዉ፣ ከም ውጽኢቱ ኢትዮጵያ ኣብ ዘየቋርጽ ዑደት ኲናትን ዘይርጉእነት ተሸሚማ፣ ቢልዮናት ዶላር ብዘህልኽ ኲናት ሃገራዊ ግምጃኣ እናጥፈአት፣ ድኽምቲ ህዝባ ድማ ንስቓይን ዝተቓልዐ ኮይኑ ትርከብ። ኣብ ፖለቲካዊ ሰረት እምነት ስነ ፍልጠት፣ እቲ ንሓንቲ ሃገር ናብ ቅልውላው ዝመርሕ መራሒ ኮነ መንግስቲ፣ ነዳይን ፈራሕን ሰነፍን ስሱዕን ዝበላ ቃላት ናይ ጸርፊ ቃላት ዘይኮና፣ መርኣያ ሕማቕ ፖለቲካዊ ስርዓት ኮይኑ፣ ረዚን ፖለቲካዊ መግለጺ እዩ። ኣብ ፖለቲካዊ ሳይንስ ሕሳብ፣ እዞም ከምዚ ዝኣምሰሉ ቃላት ረዚን ትርጉም መልእኽቲ ዘለዎም ቃላት ዝበለ እቲ ጽሑፍ፣ ውዱቕ መሪሕነት ውጽኢቱ ሞራላዊ ውድቀትን ራእይ ዘይምህላውን ከም ዘምጽእ ዘረጋገጸ ቃላት እየን። ቀዳማይ ሚኒስተር ኣብይ ኣሕመድ ናብ መሪሕነት ካብ ዝመጽእ ኣትሒዙ፣ ኢትዮጵያ ናብ ገደብ ኣልቦ ቅልውላው ከም ዝተሸመመት ዝፍለጥ ኮይኑ፣ ኲናት ትግራይ በዝሒ ኣፈናቒሉ፣ ኣብ ኦሮሞን ኣምሓራን ዝግበር ዘሎ ግጭት ነታ ሃገር ርግኣት ከም እትስእን ገይርዋ ምህላዉ ካብ ዓይኒ ዝተኸወለ ኣይኮነን። ቁጠባዊ ኩነታት ብዝምልከት፣ ዝቕባበን ዕዳን ኣብ ዝለዓለ ደረጃ ይበጽሕ እሞ፣ ተራ ዜጋታት ሓያል መነባብሮ ብምግባር፣ ኣደዳ ስደትን ጥሜትን ሕማምን ሞትን ይገብሮም። ቀዳማይ ሚኒስተር ኣብይ ኣሕመድ እምበኣር፣ ኣቐዲምካ ኣብ ክንዲ ዘቤታዊ ሽግርካ ንምፍታሕ ተበግሶ ምውሳድ፣ ንኤርትራን ንኻልኦት ጎረባብቲ ሃገራትን ምትኹታኽ ውሽጣዊ ቅልውላው ብናይ ደገ ስግኣት እዩ ከመሓድራ ዝፍትን ዘሎ ዝበለ እቲ ጽሑፍ፣ ተደጋጋሚ ብዛዕባ ወደብ ዓሰብ ዘዛረቦ ድማ እዚ እዩ። ኣብ ኣኼባታት ባይቶ ወከልቲ ህዝቢ ኣብ ዝገበሮ ተደጋጋሚ ሕቶ፣ ሉዓላውነትን ባሕርን ኢትዮጵያ ብዘይ ባሕሪ ክትነብር ኣይትኽእልን ሃገራዊ ቅልውላው እዩ ዝምጉት። እቲ ንወደብ ዓሰብ ብሓይሊ ናይ ምግባት ሕልሚ ቀዳማይ ሚኒስተር ኢትዮጵያ ብዝውርውሮም ቃላት ኣብ ልዕሊ ኲናት ክእውጅ እኳ እንተሃለወ፣ ኤርትራ ግና ክሳብ ሕጂ ዝኾነ ወግዓዊ መግለጺ ኣየውጽአትን ዘላ። ብኣንጻሩ እኳ ደኣ ስቕታ ብምምራጽ፣ ነቲ ጉዳይ ንኸይጓሃር ብምግባር፣ ብዘለዋ ነብሰ ግትኣት ካብ ኣህጉራዊ ማሕበረሰብ ክብረትን ምስጋናን ረኺባ ከም ዘላ ኣብቲ ጽሑፍ ተገሊጹ። ኢትዮጵያ ኣብ ልዕሊ ሱዳን፣ ጅቡቲ፣ ሶማልያን እትገብሮ ዘላ ምትኹታኽ፣ ካብተን ሃገራት ንእትገብሮ ናይ ምስፋሕ ሃቐነታት፣ ምድፋር ሉዓላውነትን ኣንጻር ግብረ መልሲ ኣብ ዝተጸመዳሉ፣ ኤርትራ ካብ ዝኾነ ግብረ መልሲ ብምቁጣብ፣ እቲ መንግስቲ ውዱቕ መንግስቲ ምዃኑ ውሽጣዊ ጉዳያቱ ንኸፈትሕ ዝሕግዝ ርእይቶ እያ ኣብ ምሃብ ትርከብ። እዚ ኣገባብ ኣተሓሕዛ ጉዳያት ብፖለቲካዊ ዓይንን ስልትን መሪሕነትን ክረአ እንከሎ፣ ኤርትራ ዘለዋ ስትራተጂካዊ ዓቕሊ፣ ኢትዮጵያ ዘለዋ ናይ ዘረባ ሸለልትነት ዘርኢ እዩ ክብል እዋናዊ ሓበሬታ የርድእ። እዚ ዓቕሚ ፖለቲካዊ መርገጽን ኣካይዳን ዘመላኽቶ ነገር እንተ ደኣ ሃልዩ፣ ሃገራት ሓበና ሃገራዊ ሉዓላውነትን ኣብ ኣጀንዳ ዝተዋጽኣ ሓይልታት ዘይኮነ፣ ንህዝበን ንሓይልታት ፖሊሳተን እየን ዘረጋግጻ። ኢትዮጵያ ምስ በዓል ኢማራት ዓረብ እትገብሮ ሽርክነታዊ ዝምድና ፍጹም ጌጋ ዘይብሉ ሉዓላውነታዊ መሰላ ኮይኑ፣ እቲ ምስኣ ዝግበር ዝምድና ብዋጋ ሓበራዊ ረብሓ ኢትዮጵያ እንተኾይኑ ግና፣ ንኢትዮጵያ ዘለዎ ሓበንን ታሪኽን ብምቕንጻብ፣ ከም ሃገር ሓንቲ ኣጀንዳ ወጻኢ ተተግብር ተራ ዓሚል ክትረአ ክትጅምርን ኣብዚ ሕጂ ወዲቓቶ ዘላ ኩነታት ክትሽመም ምዃኑ ለበውኡ ዘቕረበ እቲ ጽሑፍ፣ ነዳይን ፈራሕን ስሱዕን ሰነፍን ተራ መግለጺ ዘይኮነ፣ መግለጽን መርኣያን ሓደ ዝወደቐ መርኣያ ዘጥፍእ መሪሕነት ምዃኑ ኣስሚሩሉ። ኣብ ዞባ ቀይሕ ባሕርን ቀርኒ ኣፍሪቃን ዓቢ ጂኦፖለቲካዊ ለውጢ ክመጽእ ከም ዝኽእል ተገሊጹ። ስዑዲ ዓረብ ምስ ግብጽን ሶማልያን ሓድሽ ወተሃደራዊ ኪዳን ንምፍጣር ላዕለዋይ ደረጃ ዘተ ተኻይዱ ምህላዉ ተገሊጹ። እዚ ጥምረት እዚ ብፍላይ ኣብ ቀይሕ ባሕርን ቀርኒ ኣፍሪቃን ዘሎ ጸጥታዊ ንምርግጋእ ከምኡ እውን ንከም ባብ ኤል መንደብን ዝኣምሰሉ ስትራተጂካዊ መስመራት ባሕሪ ንምሕላው ዝዓለመ ምዃኑ ተሓቢሩ ኣሎ። እዚ ስጉምቲ እዚ ኣብ ዞባ ወሽመጥ ዓረብ ዘሎ ምስሕሓብን ኣብ ምብራቕ ኣፍሪቃ ዝረአ ዘሎ ውድድርን እናወሰኸ ኣብ ዝመጸሉ ዘሎ እዋን ዝካየድ ዘሎ እዩ። ብፍላይ ሶማልያ ምስ ሕቡራት ኢማራት ዓረብ ድሕሪ ዘጋጠማ ምስሕሓብ፣ ሕጂ ናብ ስዑድ ዓረብ ዝያዳ ትቐርብ ምህላዋ ዘርኢ ምልክት ምዃኑ እቲ ጸብጻብ የገንዝብ። ብተወሳኺ ስዑድ ዓረብን ግብጽን ኣብ ከም የመንን ሱዳንን ዝበሉ ዞባዊ ግጭት ዘለወን ምትሕብባር እናስፍሐኦ ይርከባ። እዚ ሓድሽ ምስ ሶማልያ ዝግበር ዘሎ ወተሃደራዊ ኪዳን ድማ ኣብቲ ዞባ ሓድሽ ናይ ሓይሊ ሚዛን ንምፍጣር ዝዓለመ ምዃኑ ተንተንቲ ፖለቲካ እዚ ከባቢ ይገልጹ።